ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ዕለታዊ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሰንበት 11 ሕዳር ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ተስፋ ልደት መብራህቱ እየ። ብቐንዲ ነጥብታት ክፍልም። ኣብ ንኡስ ዞባ ዓዲ ቀይሕ ገምጋም ገስጋስ ትምህርቲ ተኻይዱ። ሚኒስትሪ ሕርሻ ሞያዊ ስልጠና ዝሃቦም ኣባላቱ ኣመሪቑ። ኣብ ንኡስ ዞባ ሰንዓፈ ብኣጠቓቕማ ባህርያዊ ድኹዒ ዘተኮረ ስልጠና ተዋሂቡ። ኣብ ኮንጎ ብሕማም ኢቦላ ናይ ዝሞቱ ሰባት ቁጽሪ ናብ 200 ደይቡ። ዝኽሪ መበል 100 ዓመት ምዝዛም ቀዳማይ ውግእ ዓለም ተጸንቢሉ። ኣብ ካሊፎርኒያ ባርዕ መሮር ከቢድ ሰብኣውን ንዋታውን ክሳራታት የውርድ ኣሎ። ኣብ ንኡስ ዞባ ዓዲ ቀይሕ መጻኢና ብትምህርቲ ነውሕስ ብዝብል ቴማ ንምሕያል ጻዕሪ መምሃራንን ውጽኢት ተምሃሮን ዝሕግዝ ከምኡውን ኩነታት ኣብያተ ትምህርቲ ዝፍትሽ ገምጋም ተኻይዱ። ኣብቲ ርእሰ መምህራን፣ ሱፐርቫይዘራት፣ ሓለፍቲ ኣብያተ ጽሕፈት ሚኒስትርታት፣ ኣመሓደርቲ 21 ምምሕዳራት ከባብን ካልኦት መሻርኽትን ዝተሳተፍዎ ኣኼባ፣ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር ዑመረዲን መሓመድ፣ ኣብ ዝሓለፈ 5 ዓመታት ዝነበረ ኩነታት ተምሃሮ፣ መምህራንን ኣብያተ ትምህርትን ዘብርህ ጸብጻብ ኣቕሪቡ። መምህር ዑመረዲን ኣብ መብርሂኡ፣ ኣብ 2014 ተሳታፍነት ተምሃሮ ከምቲ ዝድለ ከም ዘይኮነ፣ ጠንቁ ድማ ምቁራጽ፣ ትምህርትኻ ብግቡእ ዘይምክትታል፣ ትሑት ተገዳስነትን ድኹም ምክትታል ወለድን መምህራንን ከም ዘጠቓልል ገሊጹ። ኣብቲ ርክብ ተገዳስነት ተምሃሮ ኣብ ትምህርቲ ክብ ንምባል ብዛዕባ ክግበር ዘለዎ፣ ኣብ ምድልዳል ስሉሳዊ ዝምድና ተምሃሮ፣ ወለድን መምህራንን፣ ከምኡውን ምብራኽ ውጽኢት ተምሃሮ ዘተኮረ መዛተዪ ነጥብታት ቀሪቡን ብዕምቆት ተዘትዩሉን። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ መሰረታዊ ትምህርቲ መምህር ተወልደ ኣብርሃም ብጊድኡ፣ ትምህርቲ መሰረት ውልቃዊ፣ ኮማውን ሃገራውን ዕቤት ስለ ዝኾነ፣ ንቑሕ ሱታፌ ዜጋታት ንምርግጋጽ ኣብ ትምህርቲ ዝግበር ኩሉ መዳያዊ ወፍሪ ክዓቢ ከም ዝግባእ ኣስሚሩሉ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ዝነበሩ ድኽመታት ብምልላይ ደረጃ ተምሃሮ ንምብራኽ ኣመሓደርቲ ከባቢ ቀጻሊ ጎስጓስ ከካይዱ፣ ኮሚተ ወለዲ ድማ ኣብ ሰሰለስተ ወርሒ ገምጋም ብምግባር ኩነታት ተምሃሮ ክትከታተልን ብድሆታት ኣለልያ ኣብ ምእላዩ ክትነጥፍን ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ካብ መዋለ ህጻናት ክሳብ ካልኣይ ደረጃ ዝዝርግሓ 44 ትካላት ትምህርቲ ኣለዋ። ሚኒስትሪ ሕርሻ ብዝተፈላለየ ሞያታት ከሰልጥኖም ዝጸንሐ 19 ደቂ ኣንስትዮ ዝርከብኦም 80 ኣባላቱ ብ10 ሕዳር ኣብ ኣስመራ ኣመሪቑ። እቲ ምድላው ካርታን ምእካብ ሓበሬታን፣ ጻሕያዊ ጸዓት፣ ሕርሻዊ ምህንድስና፣ ሓፈሻዊ ሌላን መባእታዊ ጽገናን ኮምፒውተር፣ ከምኡውን ካልእ ዓውድታት ዘጠቓለለ ስልጠና ኣብ ክልተ እብረ ካብ ሓደ ወርሒ ክሳብ 10 መዓልቲ ዝተዋህበ እዩ። ኣብቲ ናይ ምምራቕ ስነ ስርዓት ሓላፊ ጨንፈር ምምዕባል ዓቕሚ ሰብ ኣብቲ ሚኒስትሪ ኣቶ ኣስመሮም ግርማይ፣ እቲ ስልጠና ኣካል ናይቲ ዓቕሚ ኣባላት ንምብራኽ ዝካየድ ጻዕሪ ምዃኑ ብምጥቃስ፣ ኣብ ስርሖም ከም ዝሕግዞም ዘለዎ ጽኑዕ እምነት ገሊጹ። ወኪል ተመረቕቲ እቲ ትምህርቲ ኣዝዩ ኣገዳሲ ምንባሩ ብምግላጽ፣ ማዕረ ማዕረ ምዕባለ ቴክኖሎጂ ንምስጓም ከምዚ ዓይነት ስልጠና በብግዚኡን በብደረጅኡን ክውደብ ኣገዳሲ ምዃኑ ሓቢሩ። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ብስልጠና ንዝረኸብካዮ ሞያ ኣብ ስራሕካ ክትጥቀመሉን ከተተግብሮን ምስ እትኽእል ኣገዳስነቱ ዝያዳ ከም ዝዓዝዝ ብምብራህ፣ ትምህርቲ ኣብ ሓደ እዋን ምስ ቀሰምካዮ ወዲኤ ዝበሃል ከም ዘይኮነን ብስልጠና ከም ዝዓብን ኣፍሊጡ። ሰልጠንቲ ኣብ መወዳእታ ከም መርኣያ ዝቐሰምዎ ሞያ ንዝኣከብዎ ሓበሬታን ካልእን ብመልክዕ ካርታ ኣቕሪቦም። ኣብ ንኡስ ዞባ ሰንዓፈ ኣብ ምውህሃድን ኣጠቓቕማን ኮምፖስት ዝተባህለ ባህርያዊ ድኹዒ ዘተኮረ ስልጠና ካብ ኩለን ምምሕዳራት ከባቢ ንዝተዋጽኡ ሓረስቶት ተዋሂቡ። ዕላማ እቲ ብክልሰ ሓሳብን ግብርን ዝተሰነየ ስልጠና፣ ኣብ ከባቢኻ ዝርከቡ ጥረ ነገራት ተጠቒምካ ብውሑድ ጉልበትን ወጻኢታትን ባህርያዊ ድኹዒ ብምድላው ቁጠባዊ ረብሓ ሓረስቶት ንምዕባይ ምዃኑ ነቲ ስልጠና ዝሃበ ኢንጂነር መርሃዊ ገብረእግዚኣብሄር ሓቢሩ። ሓረስቶት እቲ ከባቢ ከምዚ ዓይነት ኣገባብ ብኸፊል ክጥቀሙ ምጽንሖም፣ እንተኾነ ግን ብስነ ፍልጠት ዝተደገፈ ከም ዘይነበረ ዝጠቐሰ ኢንጂነር መርሃዊ፣ ሓረስቶት ቀሲሞሞ ንዘለዉ ስልጠና ምስ ዝጸንሖም ተመክሮ ኣወሃሂዶም ብግብሪ ክሰርሕሉ፣ ከምኡውን ንኻልኦት ሓረስቶት ክጸልዉን ክሕግዙን ኣዘኻኺሩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰንዓፈ ኣቶ በረቐ ምስግና ብወገኑ፣ ባህርያዊ ድኹዒ ኣብ ከባቢና ብዝርከብ ቀልቀል እንስሳታት፣ ተረፍ መረፍ ምህርትን ኣቑጽልትን ስለ ዝዳሎ፣ ምስቲ ካብ ወጻኢ ዝመጽእ ቀመማዊ ድኹዒ ክነጻጸር እንከሎ፣ ኣብ ምውሓስ ጥዕና ሰብን ጽሬት ኣከባብን ዓቢ ኣበርክቶ ከም ዘለዎ ብምሕባር፣ ሓረስቶት ብሰፊሑ ከዘውትርዎ ተላብዩ። ምዕባለ ሃገር ንኽረጋገጽ ልዕሊ እቲ እነህልኾ ከነፍሪ ኣለና ዝበለ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸክር ብወገኑ፣ ተዋሂቡ ዘሎ ስልጠና ነዚ ዝዓለመ ስለ ዝኾነ ብዕቱብ ክስርሓሉ ጸዊዑ። ሰልጠንቲ ብወገኖም ንዝቐሰምዎ ትምህርቲ ብግብሪ ክሰርሑሉን ንኻልኦት ከቕስምዎምን ዘለዎም ቅሩብነት ኣረጋጊጾም። ኣብ 11 ምምሕዳራት ከባቢ ንኡስ ዞባ ቅሮራ ናይ ስራሕ ግዜኦም ንዘእከሉ ንምትካእ ዝተመርጹ ሓደስቲ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣሚኑ ንዝመረጾም ህዝቢ ብትግሃትን ተወፋይነትን ከገልግልዎ ቃል ኣትዮም። ንሳቶም ነዚ ዝገለጹ ኣብ መዛዘሚ እቲ በብምምሕዳር ከባቢኡ ካብ 5 ክሳብ 22 ጥቅምቲ ዝተኻየደ ምርጫታት እዩ። ኣመሓዳሪ ንኡስ ዞባ ቅሩራ ኣቶ ሳልሕ ማሕሙድ ኣብ ዘስምዖ ቃል፣ ዝተመርጹ ኣመሓደርትን ኣካየድቲ ስራሕን ንስርሖም ቀዳምነት ብምሃብ ንህዝቦም ብቕንዕና ከመሓድሩን መደባት ልምዓት ንምዕዋት መሪሕ ተራ ክጻወቱን ኣዘኻኺሩ። ኣብ ባጽዕን ማይ ዓይንን ኣብ ሕግን ክብርታት ሕብረተሰብን ዘተኮረ ኣስተምህሮ ንተምሃሮ ተዋሂቡ። ነቲ ኣስተምህሮ ዝሃቡ ኣዘዝቲ ፖሊስ፣ ካብ ወለዶ ናብ ወለዶ እናተሰጋገረ ዝመጸ ዘሐብን ክብርታት ህዝቢ ኤርትራ ኣብ ምክልኻል ገበናትን በደላትን ዓቢ ተራ ከም ዘለዎ ብምጥቃስ፣ ኣብ ሕግን ስርዓትን ተሞርኪስካ ዝወሃብ ኣስተምህሮ ቅኑዕ ዜጋ ኣብ ምህናጽ ልዑል ኣበርክቶ ከም ዘለዎ ገሊጾም። ሓሓሊፎም ዝረኣዩ ገበናትን በደላትን ከይሳዕረሩ ብኣጋ ንኽውገዱ፣ ወለድን ሕብረተሰብን ኣብ ምክትታል ደቆምን ምግሳጽ ጉዳያትን ዕቱባት ክኾኑ፣ ተምሃሮ ድማ ብሩህ መጻኢኦም ንምውሓስ ኣብ ትምህርቶም ከተኩሩ ተላብዮም። ኣዛዚ ቀዳማይ መደበር ፖሊስ ከተማ ባጽዕ ተለንተ ተስፋልደት ወልደሚካኤልን ሓላፊ ምክልኻል ገበን ካልኣይ መደበር ፖሊስ ኣቶ ፍጹም ካሕሳይን ኣብ ዝሃብዎ መብርሂ፣ ሕጊ ብዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ ምስ ፖሊስ ዝገብርዎ ምትሕብባር ከዕዝዙ ጸዊዖም። ኣዛዚ መደበር ፖሊስ ንኡስ ዞባ ማይ ዓይኒ ሰርጌንት ዑስማን ፍካክ ድማ፣ ብሕግን ክብርታት ሕብረተሰብን ተማእዚዝካ ምምልላስ ድርብ ረብሓ ስለ ዘለዎ ዓቢ ቆላሕታ ክወሃቦ ኣዘኻኺሮም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዝናልኩም ክንምለስ ኢና። ደጊምና ምክትታልኩም ብኽብሪ ንዕድም። ኣብ ዲሞክራሲያዊት ሪፓብሊክ ኮንጎ ብዝተላብዐ ሓድሽ ለበዳ ሕማም ኢቦላ ናይ ዝሞቱ ሰባት ቁጽሪ ናብ ልዕሊ 200 ክብ ከም ዝበለ ሚኒስትሪ ጥዕና እታ ሃገር ሓቢሩ። ዝበዝሑ ግዳያት ናይዚ ኣብ ዝሓለፈ ወርሒ ሓምለ ዝተኸስተ ሓድሽ ተርእዮ ነበርቲ ኣውራጃ ኪቩ ምዃኖም ዘመልከቱ ጸብጻባት ኣማኢት ተለኺፎም ምህላዎም ኣረዲኦም። ኣብቲ ከባቢ ዝካየድ ዘሎ ተደጋጋሚ ግጭት ነቲ ሕማም ንምግታእ ንዝካየድ ንጥፈታት የጎናድቦ ብምህላዉ ብኣጋ ክግታእ ከም ዘይክእል ምስ ኩነታት እቲ ከባቢ ቅርበት ዘለዎም ወገናት ይሕብሩ። ምዕራብ ኣፍሪቃዊት ሃገር ዲሞክራሲያዊት ሪፓብሊክ ኮንጎ ካብ 1976 ንደሓር ጥራይ ዓስራይ ግዜኣ ብለበዳ ኢቦላ ትጥቃዕ ከም ዘላ ጸብጻባት ጥዕና ይጠቕሱ። ዝኽሪ መበል 100 ዓመት ምዝዛም ቀዳማይ ውግእ ዓለም ሎሚ 11 ሕዳር ኣብ ፈረንሳ ተጸንቢሉ። ኣብ ከተማ ፓሪስ ኣብ ዝተኻየደ ብውሕዱ 70 መራሕቲ ሃገራትን መንግስታትን ዝተረኽብሉ ስነ ስርዓት፣ ፕሬዚደንት ኢማኑኤል ማክሮን ኣብ ዝሃቦ መግለጺ፣ ንቁጽሪ ናይቶም ኣብቲ ውግእ ዝተቐትሉ ወተሃደራትን ሰላማውያን ሰባትን ብምጥቃስ፣ ኤውሮጳ ዳርጋ ነብሰ ቅትለት ከም ዝፈጸመት ሓቢሩ። ኣብቲ ካብ 28 ሓምለ 1914 ክሳብ 11 ሕዳር 1918 ዝተኻየደ ብዓቢ ውግእ ዝፍለጥ ኲናት፣ ብገምጋም 9.7 ሚልዮን ወተሃደራትን 10 ሚልዮን በርጌስን ከም ዝተቐትሉ መዛግብቲ ታሪኽ ይጠቕሱ። እዚ ከምዚ ኢሉ እንከሎ፣ ጎኒ ጎኒ እዚ ናይ ዝኽሪ ስነ ስርዓት ኣብ መንጎ ተሳተፍቲ መራሕቲ ዲፕሎማስያዊ ርክባት ከም ዘካየዱ ተቓሊሑ። ብ10 ሕዳር ፈረንሳ ዝኣተወ ፕሬዚደንት ኣሜሪካ ዶናልድ ትራምፕ ምስ ፈረንሳዊ መዘንኡ ኢማኑኤል ማክሮን ተራኺቡ ኣብ ዲፕሎማስያውን ቁጠባውን ዝምድናታት ዘተኮረ ዘተ ከም ዘካየደ ይፍለጥ። ኣብዚ ሳልስቲ እዚ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብዝተኸስተ ባርዕ መሮር ናይ ዝሞቱ ሰባት ቁጽሪ ናብ 25 ክብ ከም ዝበለ ተገሊጹ። በዚ ገና መግትኢ ዘይተረኽቦ ሓደጋ ብውሕዱ 7000 ኣባይቲ ክህሞኽ እንከሎ፣ ልዕሊ ርብዒ ሚልዮን ነበርቲ ከም ዝተመዛበሉ ጸብጻባት ሓቢሮም። ዓሰርታት ኣሽሓት ሄክታር ጫካ ከም ዝተቓጸለ ዝሕብሩ ሰብ መዚ ኣሜሪካ፣ ሰብኣውን ንዋታውን ክሳራታት ብዝተዓጻጸፈ ክውስኽ ከም ዝኽእል ስግኣቶም ገሊጾም ኣለዉ። ጠንቂ እዚ ኣብ ሰፊሕ ከባቢታት ካሊፎርኒያ ተኸሲቱ ዘሎ ባርዕ ዛጊት ኣይተነጸረን። እንተኾነ ግን ፕሬዚደንት ዶናልድ ትራምፕ ድኹም ምሕደራ ዕቃበ ኣግራብ ዘስዓቦ ምዃኑ ሓቢሩ ኣሎ። ነቲ ባርዕ ንምግታእ ብሄሊኮፕተራትን መካይንን ዝተሰነዩ ኣሽሓት ኣባላት መጥፋእቲ ሓዊ ተዋፊሮም ኣለዉ። ሽበራዊ ጉጅለ ጣሊባን ትማሊ 10 ሕዳር ኣብ ኣውራጃ ባዕላን ንዝርከብ ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ 12 ኣባላት ጸጥታ ናይቲ ሃገር ዝርከብዎም ብውሕዱ 16 ሰባት ከም ዝተቐትሉን ሓያሎ ከም ዝቖሰሉን ሰብ መዚ ኣፍጋኒስታን ሓቢሮም። እቲ መጥቃዕቲ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ጻዕርታት ኣብ ዝካየደሉ ዘሎ እዋን ይፍጸም ብምህላው ከዓናቕፎ ከም ዝኽእል ናይ ቀረባ ተዓዘብቲ ይገልጹ። ጣሊባን ኣብ ልዕሊ መዓስከራትን ነቑጣታት ጸጥታን ኣፍጋኒስታን ዘካይዶ መጥቃዕትታት እናሓየለ ይመጽእ ከም ዘሎ ጸብጻባት የረድኡ። ኪዩባን ቪየትናምን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። መራሕቲ ክልቲአን ሃገራት ብ10 ሕዳር ኣብ ከተማ ሃኖይ ቪየትናም ኣብ ዘካየድዎ ርክብ ንግዳዊ ስምምዓት ከም ዝተኸተሙ እየን ማዕከናት ዜና ዘቃልሓ ዘለዋ። ቪየትናም ኣብ ኤስያ ካልኣይቲ ዝዓበየት መሻርኽቲ ኪዩባ ኮይና፣ ቻይና ኣብ ቀዳማይ ደረጃ ትስራዕ። ፕሬዚደንት ኪዩባ ሚጓኤል ዲያዝ ካነል ኣቐዲሙ ኣብ ቻይናን ሰሜን ኮርያን ዑደት ብምክያድ ተመሳሳሊ ስምምዓት ከም ዝኸተመ ጸብጻባት የረድኡ። ብቐጥታ ካብ ኣገልግሎት ቴሌቪዥን ኤርትራ ቀርበልኩም ዝጸንሐ ናይዚ ዕለት ዜናዊ መሰናድኦ ዝተዛዚሙ ኣሎ። ስለምክትታልኩም ኣዚና ነመስግን። ሰላም።